ሰላም ሰላም፣ ይህ ግሎባል ሚዲያ ኔትወርክ ነው። በግሎባል ሚዲያ ኔትወርክ የተለያዩ ዘገባዎች ይቀርባሉ፣ እንዲሁም መዝናኛ የተለያዩ ፕሮግራሞች እናቀርባለን። ስለዚህ ይህ ሚዲያ ለሁሉም መዝናኛና ለሁሉም ኢንፎርሜሽን የምናቀርብበት ነውና በያላችሁበት ሼር፣ ላይክ፣ ሳብስክራይብ በማድረግ ደንበኞቻችን እንድትሆኑ እንጋብዛለን። ሰላም ሰላም፣ ኣብ ዝተፈላለዩ ቦታታት ኮይንኩም ትከታተሉና ዘለኹም እዚ ግሎባል ሚዲያ ኔትወርክ እዩ። ግሎባል ሚዲያ ኔትወርክ ብዝተፈላለዩ ቋንቋታት ዝተፈላለዩ ሓበሬታታት ናባኹም ዘቕርብ እዩ። እዋናዊ ዝኾኑ ትኩሳት ሓበሬታታት ከምኡውን መሃርቲ ዝኾኑ ትሕዝቶታትን መዘናግዒ ምድላዋትን ኢና ናባኹም ነቕርብ። ስለዚ ምድላዋትና ብምክትታል ብዙሕ ቁም ነገር ክትጭብጡ እንዳዓደምና ከምኡውን ንቻነልና ናብ ኩሉ ቦታ ንክበፅሕን መልእኽትታትና ንክበፅሐኩምን ንቻነልና ሼር፣ ላይክ፣ ሳብስክራይብ ክትገብሩ ክንዕድም ንፈቱ። ሰላም